ሰላም ሰላም፣ ጥዕና ይሃበልና ክቡራትን ክቡራንን ተኸታተልቲ ሓርነት ቲቪ። ነዚ ዕለት ተዳለዉ ዜናታት ሒዘልኩም ቀሪበ ኣለኹ። ፈለማ ቀንዲ ቀንዲ ኣርእስታቶም። ውሩይ ስነ ጥበባዊ ሓጎስ ገብረ ህይወት ዓሪፉ። መንግስቲ ትግራይ 25 መስከረም 2013 ዓመተ ምህረት ክምስረት እዩ። ትእምት ሓደጋ ውሕጅ ንዝበጽሖ ህዝቢ ዓፋር ደገፍ ገይሩ። ኦነግ ኣብ ክልተ ንምኽፋል ብዙሕ ገንዘብ ይፈስስ ኣሎ ተባሂሉ። ኣብ ኢትዮጵያ 23,000 ግራም ወርቂ ብዘይሕጋዊ መንገዲ ካብ ሃገር ክወጽእ ክብል ተታሒዙ። ዜናታት ብዝርዝር። ኣብ ሙዚቃ ትግርኛ ልዑል ኣበርክቶ ዘለዎ ውሩይ ስነ ጥበባዊ ሓጎስ ገብረ ህይወት ብዝሓደሮ ሕማም ብዕለተ ቀዳም ኣብ መበል 61 ዓመቱ እዩ ካብዛ ዓለም ብሞት ተፈልዮ። ኣብ ሆስፒታል ዋሽንግተን ዲሲ ከምኡ እውን ኣብ ሆስፒታል ጳውሎስ ሕክምና ተገይሩሉ ዝነበረ ስነ ጥበባዊ ሓጎስ ገብረ ህይወት ንኽልተ መዓልታት ብጽኑዕ ድሕሪ ምሕማሙ እዩ ዓሪፉ። ስነ ስርዓት ቀብሪ ስነ ጥበባዊ ሓጎስ ገብረ ህይወት ትማሊ ሰንበት ነሓሰ 10 2012 ዓመተ ምህረት ሰዓት 7 ናይ ድሕሪ ቀትሪ ኣብ ምዕራፍ ቅዱስ ኣቡነ ገብረ መንፈስ ቅዱስ ወኣረጋዊ ገዳም ሳሪስ ኣበዎ ተፈጺሙ እዩ። ስነ ጥበባዊ ሓጎስ ገብረ ህይወት ብ1951 ዓመተ ምህረት ኣብ ትግራይ ኣብ ዞባ ምብራቕ ወረዳ ጉሎ ምኻዳ ስዶይቶ ኣብ ትበሃል ቦታ እዩ ተወሊዱ። ምስ በዓልቲ ቤቱ ወይዘሮ ሂሩት ኣራጌን 32 ዓመታት ኣብ ሓዳር ጸኒሖም። በረኸት፣ ሃለዋትን ኢዛናን ዝበሃሉ ሰለስተ ቆልዑ ድማ እዮም ኣፍርዮም። ሰለስቲኦም ደቁ እውን ኣሰሩ ስዒቦም ኣብ ሙዚቃ ከም ዝነጥፉ እውን ይፍለጥ። ውሩይ ድምፃዊ ሓጎስ ገብረ ህይወት ኣብ ዘበነ ደርግ ኣብ ከተማ ዓዲግራት ቤት ትምህርቲ ኣግኣዚ እናተምሃረ ከሎ ተሓፊሱ ናብ ሰራዊት ከም ዝተወስደ ቅድም ክብል ምስ መጽሔት ሰርጌን ኣብ ዝገበሮ ቃለ መሕትት ገሊጹ ምንባሩ ይፍለጥ። ኣባል ሰራዊት ኢትዮጵያ ኮይኑ ኢትዮጵያ ምስ ሶማል ኣብ ዘካየደቶ ኲናት ተሳቲፉ እዩ። ድሕሪኡ ኣብ እዚ ምብራቕ ኮይኑ ሙዚቃ ጀሚሩ። ብባህላውን ዘመናውን ቅዲ ሙዚቃ ስሙይነት ዘትረፈ ስነ ጥበባዊ ሓጎስ ገብረ ህይወት ባዕሉ ዝደረሶም ግጥምን ዜማን ዝሓዙ ደርፍታት ዝሓዙ ትሽዓተ ሙሉእ ኣልበም ደርፍታት ሰሪሑ እዩ። ምስ ውሩያት ናይ ሙዚቃ ጉጅለታት ኤክስፕረስ፣ ሮሃን ኣፍሮን ከምኡ ድማ ኣብ ሃገር ፍቅር ቲያትርን ብሄራዊ ቲያትርን ንነዊሕ ዓመታት ሰሪሑ እዩ። ሓጎስ ገብረ ህይወት ምስ ውሩይ ስነ ጥበባዊ ኪሮስ ኣለማየሁ ናይ ቀረባ መሓዙት እዮም ነይሮም። ምስ ኪሮስ ዓብዪ ምሕዝነት እዩ ነይሩና። ትግርኛ ብዓብዪ ደረጃ ክበጽሕ ዝከኣለና ኩሉ ድማ ጌርና ኢና ይብል ነይሩ ስነ ጥበባዊ ሓጎስ ገብረ ህይወት። ስነ ጥበባዊ ሓጎስ ገብረ ህይወት ብፍላይ በታ ኢዶ ዘርእስታ ናይ ተቃውሞ ትሕዝቶ ዘለዋ ደርፉ ብዙሕ ሰብ የልዕሎ። ነታ ደርፊ ከመይ ከም ዝሰርሓ ተሓቲቱ ሓደ እዋን ክምልስ ከሎ፣ ኢዶ ኣብ 1993 ዓመተ ምህረት ኣብ ናይ ህወሓት ሕንፍሽፍሽ ግዜ ነቲ ኩነታት ምስ ሰማዕኹ ምሉእ ለይቲ እናሰራሕኹ ሓዲረ። ባዕሎም ንባዕሎም ክከኣኣሉ እናኸኣሉስ እዚ ኩሉ ነገር ሓሊፎምስ ከመይ ኢሎም ከምዚ ይገብሩ ኢለ ዝሰራሕኽዋ እያ እዩ ድማ ኢሉ ነይሩ። በታ ደርፊ ካብ ሰብ መዚ ህወሓት ብዙሕ ጽዕንቶታት ከም ዝበጽሖ እውን ገሊጹ ነይሩ እዩ። ብሽም ሓርነት ቲቪ ንመላእ ስድራ ቤት ስነ ጥበባዊ ሓጎስ ገብረ ህይወት ጽንዓት ንምነ። ኮሚሽን መረጻ ትግራይ ሕገ መንግስታዊ፣ ፍትሓውን ተኣማንን ዝኾነ መረጻ ብምምራሕ መንግስቲ ትግራይ 25 መስከረም 2013 ዓመተ ምህረት ክምስረት ምኽኣል ምዃኑ ኮሚሽን መረጻ ትግራይ ኣፍሊጡ። ኣባል ኮሚሽን መረጻ ትግራይ ዝኾኑ ኣይተ መረሳ ፀሃየ ከም ዝበልዎ፣ ሻድሻይ መረጻ ትግራይ ህዝቢ ትግራይ መራሒኡ ዝስይመሉ፣ ሉዓላዊ ስልጣን ዝገልጸሉ፣ ፖለቲካዊ ውድባትን ውልቀ ተናሓናሕትን ህዝቢ ትግራይ ዘለዎም ባህግን ብቕዓትን ዝምዘኑሉ እዩ ኢሉ። ብሄራዊ ምርድዳእ ህዝቢ ትግራይ ኣብ መሰል ዓርሰ ውሳነን መጻኢ ዕድል ትግራይ ብሩህ ንምግባር ዝፍጸም ብምዃኑ፣ እዚ መረጻ ብዝለዓለ ብቕዓት ጸጥታ ንኽካየድ ድማ ሓይሊ ምክልኻል ትግራይ ዲሞክራሲ ኣብ ምሕላው ታሪኻዊ ተልእኾኡ ዘርእየሉ ምዃኑ እቶም ኣባል መረጻ ኮሚሽን ገሊጾም። ተሳትፎ ህዝቢ ትግራይ ብሓፈሻ፣ ብፍላይ ኣብ ወጻኢ ዝርከብ ህዝቢ ቦታን ግዜን ከይደረኾ፣ ስምረት ቃልስን ባህግን ህዝቢ ትግራይ ንዓለም ብምፍላጥን ድሌትና ክርድኡ ብምግባርን ስራሕትና ናብ ዝለዓለ ብርክን ታሪኻዊ መድረኽን ዝሰጋገረሉ ክኸውን ኣለዎ ድማ ኢሎም እቶም ኣባል መረጻ ኮሚሽን። ዘይተመረጸ መንግስቲ ወይ ወተሃደራዊ መንግስቲ ንሽከመሉ እንግድዓ ዘይብልና ምዃኑ ንፈተውትናን ካልኦትን ነምህረሉ መረጻ እዩ ድማ ኢሎም ኣይተ መረሳ። መረጻ ትግራይ ግደን ዓቕምን ምሁራት፣ ጥበብ ደረስቲ፣ ሰኣልቲ፣ ገጠምቲ፣ ዘየምትን ደረፍትን፣ ብቕዓትን ውፉይነትን ጋዜጠኛታትን ሚድያታትን፣ ድልውነትን ሓርበኝነትን ሰብ ሃፍቲ ወዘተ ድሕነት መረጻ ትግራይ ዝምዘነሉ ስለ ዝኾነ ብዝተኸኣለ ክደምቕ፣ ክስነድን ክጋዋሕን ኣለዎ ዝበሉ ኣይተ መረሳ ፀሃየ፣ ብውፅኢታት ቴክኖሎጂ ዝተዓጀበ ንክኸውን ዝከኣለና ክንገብርን መረጻና ምንባብን ምክብባርን ወለዶታት ዝረኣየሉ ክኸውን ብምግባር ዝማዕበለ ዲሞክራሲያዊ ባህሊ ዝሃንጸሉ ክኸውን ይግባእ ድማ ክብሉ ተላብዮም። ኣብ መወዳእታ፣ መረጻ ትግራይ ኣብ መስርሕ ዲፕሎማሲ ክፍለ ኣህጉርና ናይ ባዕሉ ዝኾነ ሓዱሽ ኣበርክቶ ምእንታን ክፈጥር፣ ሕድሕድ ትግራዋይን ፈታዊናን ኣበርክቶ መረጻናን ስነ ሓሳብ መረጻ፣ ዲሞክራሲ፣ ህዝባዊ ቃልሲ፣ ዓርሰ ምርኮሳ፣ መሰል ዓርሰ ውሳነን ዘላቂ ሰላምን ዝምልከቶ ኩሉ ምርዳእ የድሊ ዝበሉ ኣይተ መረሳ፣ ዕዉት ወፍሪ ምረጹንን መረጻ ትግራይን ክኸውን ድማ ተመንዮም። ሻድሻይ መረጻ ትግራይ ካብ ነሓሰ 15 ስጋብ 22 2012 ዓመተ ምህረት ምዝገባ መረጽቲ ተኻይዱ፣ ነሓሰ 29 ጎስጓስ መረጻ ብምዝዛም፣ ጳጉሜን 4 2012 ዓመተ ምህረት ድማ መረጻ ትግራይ 2012 ክካየድ እዩ። ንመቓልስትን ወገንን ህዝቢ ትግራይ ዝኾነ ህዝቢ ዓፋር ብልዕሊ ብር 2 ሚልዮን ወጻኢ ንሓደጋ ውሕጅ ዝተቓልዑ ወገናት ቅልጡፍ ደገፍ ከም ዝተውሃበ ምግባረ ሰናይ ትካል እግሪ ምትካል ትግራይን ትእምትን ትራንስን ኢትዮጵያን ሓቢሮም። ትእምት ትካል እግሪ ምትካል ትግራይ ኣብ ድህረ ገጹ ከም ዝሓበሮ፣ ኣብ ብሄራዊ ክልላዊ መንግስቲ ዓፋር ወረዳ ኣሳሓይታ ንዝርከቡ በቲ ሓደጋ ካብ ቤት ንብረቶም ዝተመዛበሉን ኣብ ከቢድ ጸገም ንዘለዉን ወገናት ዝውዕል ብልዕሊ 2 ሚልዮን ብር ወጻኢ ደገፍ ሕሩጭ፣ ዘይቲ ብልዕን ዝለኣኸ ኮይኑ፣ ኩነታት እቲ ሓደጋ እናተርኣየ እቲ ደገፍ ተጠናኺሩ ከም ዝቕጽል ድማ ኣመላኺቱ። ነበርቲ እታ ወረዳ ከም ዝበልዎ፣ በቲ ሓደጋ ልዕሊ 42,000 ህዝቢ ብቐጥታ ጉድኣት ዝበጽሖ ክኸውን ከሎ፣ ብዝምልከቶም ኣካላት ዝግበር ዘሎ ደገፍ ግና ዝሕቱል ከም ዝኾነን፣ ህጻናትን ኣረጋውያንን ዕለታዊ ምግቢ ንምርካብ ተጸጊሞም ኣለዉ ድማ ኢሎም። ብተወሳኺ እቶም ተሓገዝቲ ትእምትን ትራንስ ኢትዮጵያን ነቲ ሓገዝ ምልኣኾም ድማ ኣብ መንጎ ህዝቢ ትግራይን ዓፋርን ዝጸንሐን ግዜን ኩነታትን ዘይጸልዎ ስጡም ምሕዝነት እዩ ድማ ኢሎም። ኦነግ ኣብ ክልተ ንምኽፋል ብዙሕ ገንዘብ ይፈስስ ኣሎ ኢሉ ኣቦ መንበር እቲ ግንባር ኣቶ ዳውድ ኢብሳ። ኣቦ መንበር ግንባር ሓርነት ኦሮሞ ኣይተ ዳውድ ኢብሳ ብዛዕባ እቲ ብገለ ኣመራርሓ ውድቦም ዝተውሃበ መግለጺ ዝፈልጦ ነገር የብለይን ድሕሪ ምባል፣ ናይ ምድንጋር ስራሕቲ ይስራሕ ከም ዘሎ ተዛሪቦም ክብል ጸብጻብ ቢቢሲ ሓቢሩ። ብስም እቲ ግንባር ኣብ እዋናዊ ጉዳያት መግለጺ ዝሃቡ ላዕለዎት ኣመራርሓ እቲ ግንባር ምክትል ኣቦ መንበር ኣቶ ኣራርሶ ቢቂላ፣ ወሃቢ ቃል ኣቶ ቶሌራ ኣደባን ኣቶ ቀጀላ መርዳሳን ብሓባር ኮይኖም እዮም መግለጺ ሂቦም። ንሶም ከም ዝበልዎ፣ እቲ ፓርቲ ብሰላማዊ መንገዲ ንምቅላስ ወሲኑ እናተንቀሳቐሰ ዝርከብ እንተኾነ እኳ፣ መራሕቱ ብምእሳርን ስሙ ብምጽላምን ዘይግቡእ ተግባር እናተፈጸሞ ከም ዝርከብ እዮም ኣፍሊጦም። ከምኡ እውን ብኣማኢት ዝቑጸሩ ኣባላቱ ከም ዝተኣስሩ እዮም ኣብቲ መግለጺ ወሲኾም ዝገለጹ። ቅድሚ ክልተ ሰሙናት ኣቦ መንበር እቲ ግንባር ምእንተ ድሕንነቶም ብዝብል ካብ ገዝኦም ከይንቀሳቐሱ ብሓይልታት ጸጥታ ኣብ ገዝኦም ተዓጽዮም ይውዕሉ ከም ዝነበሩ ዝዝከር እዩ። ኣብዚ ኩነታት እናሃለዉ እምበኣር፣ ካልኦት ላዕለዎት ሓለፍቲ እቲ ፓርቲ ኣኼባ ብዛዕባ ምክያዶም ዝፈልጥዎ ነገር ከም ዘየለ እዮም ዝተዛረቡ። እዚ ብዝምልከት ኮሚቴ ሕግን ቁጽጽርን ናይ ምጽራይ ስራሕቲ ከም ዝሰርሕን ስጋብ ሽዑ ግና ዝኾነ መግለጺ ከም ዘይወሃብን ካብዚ ወጻኢ ዝተዋህበ መግለጺ ነዚ ዝጠሓሰ ከም ዝኾነን ተዛሪቦም። ብዛዕባ እቲ ፓርቲ ኣብ ክልተ ተኸፊሉ ዝበሃል ድማ ነቲ ግንባር ዘነጻጸረ ስራሕ ይውገን ከም ዘሎ ገሊጾም። ቅድሚ ሕዚ ከምኡ ክግበር እዩ ጸኒሑ፣ ሕዚ እውን ከምኡ ዘይግበረሉ ምኽንያት የለን፣ ብዙሕ ገንዘብ እዩ ዝብተን ዘሎ ዝበሉ ኣቦ መንበር እቲ ፓርቲ ኣቶ ዳውድ ኢብሳ፣ ቅድሚ ሰሙናት ካብ ገዝኦም ከይወጹን ስልኮም ከይጥቀሙን ዝተገበረሉ ምኽንያት ድማ ናይዚ ተልእኾ ኣካል ከም ዝኾነ ገሊጾም። ቅድሚ ሰሙናት ኣቦ መንበር እቲ ፓርቲ ኣብ ውሽጢ ገዝኦም ኣብ ቀይዲ ኣብ ዝወዓሉሉ እዋን፣ ገለ ኣመራርሓ ሓድሽ ኣቦ መንበር ምምራጾምን ኦነግ ንኽልተ ከም ዝተመቐለን ኣመልኪቱ ዝተናፈሰ ወረ፣ ኩሎም እቶም ኣመራርሓ ይነጽግዎ እዮም ዘለዉ። ግንባር ሓርነት ኦሮሞ ኣብ ዝተፈላለዩ እዋናት ምምቕቓል ዘጋጠሞ ኮይኑ፣ ቅድም ክብል ብገበን ግብረ ሽበራ ኣብ መዝገብ ሰፊሩ ኣብ ኣስመራ ኮይኑ ክንቀሳቐስ ጸኒሑ። እንተኾነ ግን፣ ቅድሚ 2 ዓመት ኣብ ኢትዮጵያ ዝተገበረ ለውጢ ስዒቡ፣ እቲ ግንባር ካብ መዝገብ ግብረ ሽበራ ተፍሒቑ ብሰላማዊ መንገዲ ክቃለስ ናብ ዓዲ ክኣቱ ከም ዝተገበረ እውን ዝዝከር እዩ። ኣብ ኢትዮጵያ 23,000 ግራም ወርቂ ብዘይሕጋዊ መንገዲ ካብ ሃገር ክወጽእ ክብል ተታሒዙ። 23,000 ግራም ወርቂ ብዘይሕጋዊ መንገዲ ካብ ሃገር ክወጽእ ክብል ከም ዝተተሓዘ ሚኒስተር እቶትን ኮሚሽን ጉምሩክን ኢትዮጵያ ኣፍሊጡ። እቲ 23,000 ግራም ወርቂ ዝምዘን ናይጄርያዊ ዜግነት ዘለዎ ውልቀ ሰብ ካብ ሃገር ንምውጻእ ኣብ መገዲ ኣየር ቦሌ ከም ዝተተሓዘ እቲ ሚኒስተር ተዛሪቡ። እቲ ውልቀ ሰብ ነቲ ወርቂ ናብ ዱባይ ንምውሳድ ዓሊሙ ከም ዝነበረ እቲ ሚኒስተር ተወሲኹ ገሊጹ። ሚኒስተር እቶትን ኮሚሽን ጉምሩክን ነቲ ዘይሕጋዊ ተግባር ኣብ ቁጽጽር ንዘውዓሉ ኣመራርሓ ቤት ጽሕፈት ቦሌ፣ ሰራሕተኛታትን ኣካላት ጸጥታን ኣመስጊኑ። ክቡራትን ክቡራንን ተኸታተልትና፣ ነዚ ዕለት ዝተዳለወ ዜናታት እዚኦም ነይሮም። ምስ ተረፉ መደባት ሓርነት ቲቪ ሰናይ ጻንሒት።